ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ሃገራዊ ፖሊስ ሽወደን ገበነኛታት ንምክትታል ዘኽእሎም ዝያዳ ናይ ምክትታል ስልጣን ክህቦም ዝኽእል መስርሕ ከም ዝጀመሩ ገሊጾም። ኣብ ዝበዝሑ ትሕቲ ዕድመ ስደተኛታት መንእሰያት ጸገም ሕሉፍ ስነ ኣእምራዊ ጸቕጢ ወይ ከዓ ፖስት ትራውማ ስትሬስ ሳዕሪሩ ከም ዘሎ ተሓቢሩ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? 19 ጥቅምቲ 2020 ንሎሚ ዝበልናዮም ዜናታት ገለ ኣርእስታቶም ክሰምዑ ጸኒሕኩም። ናብ ዝርዝራት ክእትወኩም እየ። ሰናይ ምክትታል። ሃገራዊ ፖሊስ ሽወደን ገበነኛታት ንምክልኻል ዘኽእሎ መጠነ ሰፊሕ ናይ ምክትታል ስልጣን ንምሃብ ብዘለዎ ድሌት ተበጊሱ ኣብ ምንታይን ብኸመይን ዝብል ሕቶ ንምምላስ መስርሕ መርመራ ከም ዝጀመረ ሚኒስትሪ ውሽጣዊ ጉዳያት ሽወደን ብወግዒ ሓቢሩ ኣሎ። መሰረት እቲ ዝረኸብናዮ ዜና፣ መንግስቲ ፖሊስ ሽወደን ኣብ ልዕሊ ብገበን ዝተጠርጠሩ ሰባትን ኣድራሻታትን ካብ ምጥላፍ ቴሌፎን ክሳብ ምስጢራዊ መስምዒ ድምፂ መስኣልን ኣብ ምትካል ካልኦትን ስጉምቲ ከውስዶ ዝኽእል ሕጋዊ ዕጥቂ መዝነት ክህልወን ንምግባር ብምውሳን ንኣተገባብርኡን ከመይነትን እቲ ሕቶ ምርመራ ምክያድ ኣገዳሲ ኮይኑ ስለ ዝተረኽበ እቲ መስርሕ መጽናዕቲ ከም ዝጀመሮ ክፍለጥ ተኻኢሉ። ኣቐድም ኣቢሉ ፖሊስ ሽወደን ከምዚ ዝኣመሰለ ናይ ምክትታል መስርሕ ክገብር ብቤት ፍርዲ ክፍቀዶ ከም ዝጸንሐን ብፍላይ ከኣ እቲ ኣብ ሽወደን ዘሎ ሕጊ መሰል ብሕታውነት ኣብ ምክትታልን ምክልኻልን ገበን ቀንዲ ዕንቅፋት ኮይኑ ምጽንሑ ይንገር። ካብቶም ካብ መበቆል ዓዶም ናብ ሽወደን ንበይኖም ብስደት ዝመጹ ትሕቲ ዕድመ ቆልዑ ብጸብጻብ ካብ 10 እቶም ኣርባዕተ ብጸገም ሕሉፍ ስነ ኣእምራዊ ጸቕጢ ማለት ፖስት ትራውማ ስትሬስ ከም ዝጥቅዑ ተሓቢሩ። እዚ ዝተሓበረ ነቶም ካብ ኣፍጋኒስታን፣ ሶርያን ዒራቕን ብዘይወለዶም ንዝመጹ ትሕቲ ዕድመ ቆልዑ ምርኩስ ብምግባር ኣብ ዝተገብረ መጽናዕቲ ማሕበር ቀይሕ መስቀል ምዃኑ እቲ ዝተረኽበ ዜና ኣፍሊጡ። እቶም መንእሰያት ናብ ሽወደን ክሳብ ዝኣትዉ ኣብ ጉዕዞኦም ዘጓንፎም ዝተፈላለየ ዓመፅን መስገደልን ጠንቂ ናይቲ ስነ ኣእምራዊ ጸገም ከም ዝኾኑ፣ ዝበዝሑ ካብኦም ብስእነት ድቃስን ሕጽረት ዝተረጋግአ ኩነተ ኣእምሮ፣ ካልኦት ምስኡ ዝተተሓሓዙ ሕሉፋት ጸገማት ነቶም መንእሰያት ነዊሕ ምስኦም ክጸንሕ ከም ዝኽእልን እቲ መጽናዕቲ ሓቢሩ ኣሎ። ካብዚ ዝነቐለ ዝበዝሑ ካብቶም መንእሰያት ኣብ ትምህርቶምን ካልእ መደባት ህይወቶምን ዓቢ ዕንቅፋት የጋጥሞም ከም ዘሎ እውን እቲ መጽናዕቲ ኣረዲኡ ኣሎ። ኣብ ሽወደን ብሰንኪ ኣብ ልዕሊ ኬሚካላዊ ቀመም ተሓሲቡ ዘሎ ተወሳኺ ሓድሽ ግብርን ቀረጽን መንግስቲ ተኸቲሉ ኣብ መሸጣ ክዳውንትን ጫማን ወሰኽ ዋጋታት ከም ዝግበር መንግስቲ ሓቢሩ ኣሎ። መሰረት እቲ ሓበሬታ ዳርጋ ኩሎም ክንለብሶምን ክዳውንትን ጫማን ኣብ መስርሕ ፍርያቶም ኬሚካላዊ ቀመም ኣብ ጥቕሚ ስለ ዝውዕልን ንወሰኽ ዋጋታት ቀንዲ ጠንቂ ከም ዝኸውንን ክፍለጥ ተኻኢሉ። መሰረት ንነጋዶን ተጠቀምትን ዝከታተል በዓል መዚ መንግስቲ ኩሉ ኣብ መሸጣ ዝውዕል ጫማን ኣልባሳትን ተወሳኺ ግብሪ ስለ ዝኽፈሎ ክሳብ 50 ክራውን ወሰኽ ክራይ ከርኢ ትጽቢት ይግበር ኢሉ። ይኹን እምበር እቲ ዝግዛእ ፍርያት ወይ ከዓ ኣልባሳትን ጫማን ካብ ኬሚካላዊ ጥቕሚ ነፃ ምዃኑ እንተተረጋጊጹ ገንዘብ ግብሪ ናብ ከፋሊ ከም ዝምለሰሉ እቲ ሓበሬታ ወሲኹ ኣረዲኡ። ንለበዳ ኮሮና ከወግድን ክከላኸልን ተባሂሉ ኣብ መስርሕ ዘሎ ክታበት ቅድሚ ምዝርግሑ መን ቀዳምነት ይወሃቦ ኣብ ዝብል ንምምላሽ ኣብ መዚ ምምሕዳር ከተማ ስቶክሆልም ውሳነ ክመሓላለፈሉ ተፈሊጡ። በዚ መሰረት ሰራሕተኛታት ኣብያተ ዕዮን ሕክምናን ማእከላት ክንክንን ከምኡ እውን ብዕድመ ዝደፍኡ ሽማግለታትን ካብቶም ብቐዳምነት ተሰሪዖም ዘለዉ ከም ዝኾኑ እቲ ዜና ሓቢሩ ኣሎ። ንሓደ ኣባላት ቤት ምኽሪ ምምሕዳር ከተማ ስቶክሆልም ብምጥቃስ ዝተፈነወ ጸብጻብ ከም ዝሓበሮ፣ ክታበት ኣንጻር ለበዳ ኮሮና ብገምጋም ኣብ ዝመጽእ ዘሎ ወርሓት መጋቢት ወይ እውን ሚያዝያ ናይ ዝመጽእ ዘሎ ዓመት ክወሃብ ትጽቢት ከም ዝግበር ክፍለጥ ተኻኢሉ። ክቡራት ተኸታተልቲ መደብና፣ ካብ ደገ ዝረኸብናዮም ሓበሬታታት ብሓጺሩ ከቕርበልኩም እየ። እቲ ኣብ ዓለም ብኩሉ መዳያት ሳዕቤን ዓቢ ብድሆ ኮይኑ ዘሎ ቫይረስ ኮሮና ኣብ ቆርበት ሰብ ካብ 9 ሰዓታት ንላዕሊ ክጸንሕ ተኽእሎ ከም ዘለዎ ሓደ ጃፓናዊ መጽናዕቲ ከም ዘፍለጠ ማዕከናት ዜና ዓለም ሎሚ ንጎ ኣቃሊሐን። መሰረት እቲ ሓበሬታ፣ እዚ ሓድሽ መጽናዕትን እቲ ኣቐድም ኣቢሉ ብዛዕባ ቫይረስ ዝጸንሐ ጉዳይ ኣፍልጦ ቀይርዎ ከም ዘሎ እውን፣ ይኹን እምበር እቲ ቫይረስ ብምጥቃም ኣልኮላዊ መጽረዪ ኣእዳው ኣብ ውሽጢ 15 ሰከንድ ከም ዝጠፍእ ክፍለጥ ተኻኢሉ። እቲ ብረምዲሲቪር ዝፍለጥ ኣብ ምክልኻል ቫይረስ ኮሮና ተራ ኣለዎ ዝተባህለ መድሃኒት ዘለዎ ጠቕሚ ዝህቦ ኣገልግሎት ውሑድ ምዃኑ ውድብ ጥዕና ዓለም ሓቢሩ። ሃገረ ደቡብ ኣፍሪቃ ብሰንኪ ለበዳ ኮሮና ኣብቲ ሃገር ተፈጢሩ ዝጸንሐ ኩሉ መዳያዊ ቅልውላው ከምቲ ዝተነብሮ ስግኣት ብዙሕ ጉድኣት ከየስዓበ መስርሕ ምምካት ብጽቡቕ ይሰላሰል ከም ዘሎ ሰብ መዚ መንግስቲ እታ ሃገር ሓቢሮም። ይኹን እምበር ቁጠባ እታ ሃገር ናብ ንቡር ንምምላስ ነዊሕ ጉዕዞ ከም ዘድሊ ካብ ጆሃንስበርግ ዝወጹ ጸብጻባት ኣረጋጊጾም። ኣብ ሃገረ ኒውዚላንድ ብስደት ኣትዩ ኣብ ፖለቲካ እታ ሃገር ከም ኣባል ሰልፊ ዕዮ ብምዃን ክንቀሳቐስ ዝጸንሐ ኤርትራዊ መበቆል ዘለዎ እብራሂም ዑመር ኣባል ናይታ ኣብ ኒውዚላንድ ዘሎ ዝለዓለ ሓጋጊ ኣካል ባይቶ ኮይኑ ከም ዝተመርጸ ክፍለጥ ተኻኢሉ ኣሎ። ኣብዚ ሰሙን እዚ ኣብታ ሃገር ብዝተገብረ ሃገራውን ባይቶኣውን ምርጫ እታ ብልፍንቲ መንግስቲ ኣቑሙ ዝጸንሐ ሰልፊ ዕዮ እታ ሃገር ብዓብላሊ ድምጺ ከም ዝሰዓረን ኒውዚላንድ ብኹሉ መለክዒ ብዙሕነት ዘረጋገጸ ባይቶ ከተቕውም ከም ዘኽእላ ጸብጻባት ሎሚ ንግሆ ሓቢሮም ኣለዉ። ምድላው ኣልኮምፒስ ትግርኛ ንሓውና እብራሂም ዑመር በቲ ዝረኸቦ ፖለቲካዊ ዓወትን ኣብ ህይወቱ ንቕድሚት ብምኻዱን ብሽምናን ብሽም ተኸታተልቲ መደብን እንቋዕ ሓጎሰካ ክንብሎ ንፈቱ። ኣብ መወዳእታ መተሓሳሰቢ፣ ኩልኹም ካብ ዝተፈላለየ ንግድን መውሃቢ ኣገልግሎትን ዝተዋፈርኩም ትካላትኩምን ፍርያትኩምን ንምልላይ ይኹን ሓበሬታ ብመገዲ ኣልኮምፒስ ትግርኛ ናብ ህዝቢ ክዝርግሓልኩም ይኹን መወዓውዒ ሬክላም ክግበረልኩም እትደልዩ ትካላትን ማሕበራትን ውልቀ ሰባትን ብመገዲ መሰንጀር ወይ እውን ኣብ ድሕረ ገጽና ብዘሎ ኣድራሻ ክትውከሱና ንጽውዕ። እዚ ድሕሪ ምባል ንሎሚ ዝተዳለወ ናይ ዜናን ሓበሬታን መደብና በዚ ወዲእና ኣለና። ኣብ ዝመጽእ ዘሎ ረቡዕ ብተመሳሳሊ መደብ ስጋብ እንራኸብ ሰላም፣ ደሓን ቀንዩ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።